ሰላማት። ኣብ ናይ ሎሚ መደብና ካብ ንሪኦ ንሶም መስተ ይሰትዩ ነይሮም። ብድሕሪኡ ሻወር ገይሩ ምስ ወደአ ኣእዳዉ ንድሕሪት ኣሲሮም ሰለስቲኦም ክትዛረበሉ ከማን የሰክፈካ እዩ ማለት። ኢሳያስ ሃለቃ ከዓ ንእግረ መንገደይ ከም ኣሕዋት መልእኽቲ ማለት እዩ። ምርጫኻ እዩ ድሌትካ ክትገብር ኣብ ድሌትካ ክትከይድ። ግን ንምሸቱስ ኤርትራ የፍቅራ እየ ገለ ኢልካ መዓት ደርፍታት እውን ደሪፍካ ነርካ ገለ መለ ኣበየናይ ዳስ ኢኻ ክኸይድካ? እቲ ማለት ድምፂ ተዓቅቦ ከሎ ግድን እኮ ኣይኮንካን ክትከይድ። ከምኡ እውን እዚኦም ብቻ ይኾኑ። She like the way that I move. She like the way that I rock. She like the way that I woo. ቋሕሰም ተበልኩ ኣብ ጎነይ ንሳ። እዚኦምን እዚኦምን ኣብዚ መደብ እዚ ክንሪኢና ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኩሉ ነገርኩም፣ ጥዕናኹም፣ ትምህርቲ፣ ቤተሰብ፣ ኩሉ ነገር ሰላም ከም ዘሎ ይምነየልኩም። ኣነ ናይ ሎማዓንቲ ቪድዮታት ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ዘርኹም ቀሪበ እኒአኹ። ላይክ ተዘይገርኩም ላይክ ግበሩ፣ ሳብስክራይብ ዘይገበርኩም ሰባት ድማ ሳብስክራይብ ብምግባር ጀምርዎ። ንኸድ ናብ ቪድዮና። እቶም ኣብ ህይወትና ዘይጠልሙ ሓደ ኣምላኽን ኣደይን ጥራይ እዮም። ኣደይ፣ ኣደይ መሪቕኪ፣ ኣምሂርኪ፣ ዕሾኽ ኣይውጋእካ ኢልኪ ትምርቕኒ ኣደይ ኢኺ። ኣደይ፣ ናብዚ ደረጃ እዚ በጺሐ ዘለኹ ክበጽሕ ከለኹ ዝሓቖፍኪ ሓንቲ ንስኺ ጥራይ ኢኺ ኣደይ መዓረይ። ኣደይ ኩሉ ነገር ኢኺ ንዓይ። ትምርቕኒ፣ ዕሾኽ ኣይውጋእኻ ኢልኪ ትጽልይለይ ሓንቲ ኣደይ ጥራይ ኢኺ። ኣብዚ ሕጂ ሰዓት እዚ እውን ትሓምለይ፣ ብኣይ ትግደሲ ሓንቲ ወላዲተይ ንስኺ ኢኺ። ኣደይ፣ 9 ወርሒ ኣብ ከብድኺ፣ 3 ዓመት ኣብ ዝባንኪ ኣምሂርኪ፣ ናብዚ ደረጃ እዚ ንኽበጽሕ ከብዱ ሓቒፍኪ ጸሎት ጌርኪ፣ ኣብዚ ደረጃ እዚ በጺሐ ዘለኹ ዕልል ዝበልኪ ሓንቲ ኣደይ ጥራይ ኢኺ። ኣደይ ኣብ ዘለኺ ዕድመን ጥዕናን ይሃብኪ። ኣደይ ኣነ ኸኣ ክምርቐኪ፣ ዕሾኽ ኣይውጋእኻ ንዓኺ ኣደይ መዓረይ። ውጋእ። ኢታ ዕሾኽ። ብኾን ሰብ ዝምታይ ኣይመጣን። ኣይመፀን። መዓ ደውልኒ ሎም ቀፅል። ንስኻ ትብል ፋብሪካ ኢኻ ትውንን ዘለኻ። ካብ ከም ናብ ገሰብ ናላርና ታያሽ። እንታይ? ናቲ ዝብሎ ከለዎ እካ ፅቡቅ። ኣንታ ንስኻ እኮ እቲ ዘረባ እኮ እዩ ነብስኻ ዝበልዓካ ዘሎ። ርእሲ ጥራሕ ሒዝካ ተሪፍካ። በጃኻ ኢለካ ዘረባ ኣይተብዝሕ። ደሓን ደሓን፣ ዘገድሰኒ እየ ዘሎ። ሳል እንዲ ቀደመ ቀደመ ዘሎ። ሚካ ትምህርቲ ከመይ ነርኪ? ኢ፣ ከመይ ዝነበርኩ መስል? ትማሊ ዝነበርኩ እኮ ትመስሊ። ሰክት እስከ ኣይትሕርቀኒ። ገንጋ። ሓደ ኣቦ ነይሩ ዘይትምርዓው። እይማ። ከመይ ዘሎ መደብኪ? ክተመርዕወኒ ከም ጥቡኻ ከኣኒ ነኾም። ይሰቲ እንዲኹም ምስታይ፣ ንጽቡቕ ነገሩ ንገይግኡ ሓላፍነት ትወስደሉ። ሽማግለ ማዕረይ ስበይንኻ ኢኻ። እዋ። ናይ ኣማጺ ከም በዓል ተረኸበ ብዙሕ ኣይብለክ። እዋ። እዋ። ኢዳ ትስሕቕ። ከሰንየክ ኢለ። እዊ ኣነ ኣታ ኣነስ ሓልፍለይ። እወይ ጻዕዱ፣ ጻዕዱ ሓወይ። ኣታ ሽኮር፣ ኣታ ሃኒ፣ ኣታ ስዊት፣ ኣታ ሓሪፍ ንዓኻ። ሱቕ በል! ጓሓፍ! ድርባይ! በትኪ! እንታይ? ጓሓፍ ድርባይ በትኪ! እባ። እንታይ? እንታይ ብትርእስኻ ደሎ? እዚ ደኣ ምሽ ኣለካ፣ ከምዚ ሰብ ወዲ ሰብሲ ኩሉ ግዜ ብሓደ ጸጉሪ ወይ ብሓደ ርእሲ ክነብር የብሉን። ማለትሲ ከምዚ ድኹዒ ማለት እዩ። ከምዚ ናይ ግራት ድኹዒ፣ እዚ ኸኣ ናይ ርእሲ ድኹዒ። ክድኩዓከ! ትፈልጠኒ ኢኻ ጻዕዱ። ክጭፍልቐከ! ንዓኻስ ኣቦይን ኣደይን ሓዊ ኢሎም ወሊዶምለይ። ያ ጻዕዱ፣ ንስኻ ትመስል ከማን ኣነ ከም ሓወይ ተቐቢለካ ከይድ ኣለኹ። ሱቕ በል! ቁሩብ፣ ቁሩብ ብዛዕባ ገዛኻ ደሃይ ኣይትገብርን፣ ብዛዕባ ንህብኻ ደሃይ ኣይትሓትትን። ደዊሎም እሽ። ናበይ? ናብቶም ንህቢ? ሲም ካርድ ውፅኦም ድዮም ንሶም ደኣ? ባዕልኻ ትፈልጥ። ያ ባዕለይ ይፈልጥ እምበር መን ክፈልጠለይ ደኣ ዳይተምት? ስማዕ፣ ንዓኻ ክወስድ እየ መፂእ። ንብረትካ ትጥርንፍ፣ ሎሚ ለይቲ ገዛኻ ትሓድር። እንታይ? ጠርንፍ፣ ተለዓል፣ ኣርክብ። እንታይ ድብል ዘሎ እታ? ጠርንፍ፣ ተለዓል፣ ኣርክብ። እንታይ? ኢልካ። ጸረ ተላዒለን ዘለዋ። ይኸደልክን ደሓን። ኸይድ። ያ እዞም ገዛ እዚኦም ይኣኽ ንዓነ ክሕርፍ ኣይደልዩንን እዮም። ንዓታ ቆልዓ። ሰሚዕካ ኣለኻ? ሕጂ ኣነ ክጥልዕ እንድየ፣ ምጥላዕ እኮ ኣይትግጥሞን እንዲኻ። ክኸይድ እየ፣ ናብ ስርሐይ ክኸይድ እየ። ክምለስ እየ ግን፣ ግን ብዙሕ ክገብር እየ። ምናልባት ሃሞይ ኣበይ ከይዱ እንድሕር ኢላትካ፣ ሳፕራይዝ ክንገብራ ኢና፣ ሓራይ? እሞ ኣበይ ከይዱ ኢላ ተተሻቐለትከ? ያ፣ ሳፕራይዝ እሞ እንታይ ማለት ድዩ? ምኽያፍ ጥራሕ ዲኻ ትሓስቦ? ምሽቓልከ ሳፕራይዝ ኣይኮነን? ዳኽል። ኢሳያስ ሃለቃ ከዓ ንእግረ መንገደይ ከም ኣሕዋት መልእኽቲ ማለት እዩ። ምርጫኻ እዩ፣ ድሌትካ ክትገብር፣ ኣብ ድሌትካ ክትከይድ። ግን ንምሸቱስ ኤርትራ የፍቅራ እየ ገለ ኢልካ መዓት ደርፍታት እውን ደሪፍካ ነርካ ገለ መለ፣ ኣበየናይ ዳስ ኢኻ ከይድካ? እቲ ማለት ድምፂ ተዓቅቦ ከሎ ግድን እኮ ኣይኮንካን ክትከይድ። በይንኻ ምዃን ከሎ በይንና እንዲና ዘለና ንሕና። ንዓና ዝኸውን ዳሳት ስለ ዘየለ ስቕ ኢልና እንዲና ንዕዘብ ዘለና። ምንቃለስ ኣለና ብሓሳብ፣ ብሓሳብ ክትቃለስ ትኽእል ነርካ እኮ ኢኻ። ናበይ ኢኻ ግን ከይድካ ዘለኻ? ምስ ኣብይ ኣሕመድ ዲኻ ትሰርሕ ደሊኻ? ኤርትራ ድሮን ጌርካ ክትድምስሳ ደሊኻ? ትማሊ ትማሊ ንዓና ነዞም ተቓለስቲ ዝፈልጥዎ የብሎምን ዶ ገለ መለ ዶ ትብለና ነርካ? እሞ እንታይ ዳ ናበይ ከይድካ ሕጂ? ንስኻ ኸ እንታይ ናይ ብሓቂ ሕጂ ርኢኻ እንታይ እዩ ዘርኢ መሲልካ? እንድሕር ሃገራዊ ነርካ ብመሬት ስዋኣት ብተጋደልቲ ብገለ መዓት ኢኻ ትዛረብ ብዛዕባ ገድሊ ኤርትራ ገለ። ኣይኖ እዞም ከምዚ ብብዙሕ ትዛረቡ ኣነ በዛ ወገነይ፣ ካብ በዓል ጣፍ በዓል ኣፍ እንዲ ኮይኑ ካብ ትዛረቡ ኣነ እኮ ብውሽጠይ እቲ ዕምቆት ከም ዘየለ ይርአ እንዴት ትዘረባ። ንዓይ ኩሉ ሰብ ውሕደኒ እንድዩ፣ መብዛሕትኩም ትውሕዱን ኢኹም ኩላትኩም። ኦኬ፣ ክርእየኩም ከለኹ ግን ብኸፊል እንድሕር ነይርካ ኮይኑስ ከመይ ጌርካ ኢኻ ደኣ እሞ ማሱ እቶም ሰራዊት ሲ ምስኦም ኮንካ ተሳኢልካ ክሊፕ ሰሪሕካ ዝነበርካ ሰራዊት ሲ እዞም ትማሊ ብጆኖሳይድ ዝተኸሰሱ ሰራዊት እቲ ዝኸሰሶም ኣካልስ ምስኡ ዲኻ ሕጂ ኮንካ ፍትሒ ከተምፀልና ደሊኻ? ኢሳያስ ኣለቃ ከተምፀሉ ነቲ ሰራዊት ኤርትራ? ሕጂ እዚ ዓቢ ሕቶ እዩ። ምስ መን ኮንካ ኢኻ ፍትሒ ከተምፀሉ? ፍትሒ የድልዮ ኣሎ ትብሎ ሰራዊት ብጆኖሳይድ ትኸሶ ዲኻ? ኣዋልድ ዓሚፁ ተባሂሉ እኮ እዩ ተኸሲሱ። ንስኻ ምስ ሚሊታሪ ጌርካ ምስኡ ትስዕስዕ ዝነበርካ ሰራዊት። ሕጂ ነዚ ሰራዊት እዚ ዲኻ እቲ ንሱ ንስለ ሃገር ኣብ ድፋዕ ኮይኑ ዘሎ ሰራዊት ንዑ ረጊፅካ ተሳጊርካ ዲኻ? ሕጂ ሲ ኣበየናይ ደንበ ኢኻ ዘለኻ እዩ እቲ ሕቶ። ሕጂ ናይ ብሓቂ እንተ ደኣ ፍትሒ ኮንካ ትደሊ ዘለኻ ካብ እንዳ ኢሳያስ ወፂኻ ፀገም የለን። ፅቡቕ ውሳነ፣ ፅቡቕ ስጉምቲ እዩ። ኣብ መወዳእታ ኣበይ ዓሊምካ? ትማሊ ኸ እንታይ ትብል ነርካ ኢሳያስ? ስለዚ እንታይ እየ ዝብል ዘለኹ? ተዳ ናይ ብሓቂ ሃገራዊ፣ ተዳ ናይ ብሓቂ ንስኻ ሲ ሃገራዊ ኮንካ፣ ብፍላይ ብሃገር ትግደስ ኮንካ ሲ ናበየናይ ዳስ ኢኻ ከይድካ ዘለኻ? ናይ ብሓቂ ናብ ሃገራዊ ዳስ ዲኻ ከይድካ? ናባኻ ክንሰግር፣ በዓል ቤትካ ከመይ ትገልጽዮ? ማለት ፍቕሩ ኣብ ምግላጽ፣ ሳርፕራይዝ ኣብ ምግባር ይኽእሎ ዶ? ከመይ ትርእዮ? ንሱ እንዴ ራስ ቀንዲ ዝፈትዎ ባህሪ እዩ። ዘመናዊ ሰብኣይ እዩ። ንፍቕሪ ቀብጠርጠርጠር እዩ ዘብሎ። ንግሆ ናይ ምትሳእ ወልፊ ኸ ኣለዎ እንድዩ። ሰዓት 5 ወጋሕታ ተሲኡ ን6:00 ብዓይነይ እንተዘይረኣኽዋ ዝብል ህልኽ እዩ ዘለዎ። ለይቲ ተሲኡ ነብሱ ተሓጻጺቡ ቁርሲ ከሻሽኑ ንዓይ ተስኣኒ። ኦ ልእልተይ፣ ከመይ ሓዲርኪ? ቁርሲ ተቐሪቡ ኣሎ ኢሉ የተስኣኒ። ዕምባባ፣ ዕምባባ መን ተሰኪምዎ እዩ? በቃ ንግሆ ንግሆ እዩ ዕምባባ ሒዙለይ ዝመጽእ። መዓልታዊ ዕምባባ ሒዙለይ ክመጽእ ዝረኣይዎ ደቂ ገዛውትና ሸቃጣይ ዝመስሎም ብዙሓት እዮም። ሓሳብ ንእግረ መንገደይ ኣብ ቅድሚ ምስሓቅካ መልእኽቲ ኣላትኒ ደቂ ገዛውተይ። እቶም ንግሆ ንግሆ ዕምባባ ሒዙለይ ክመጽእ ትርእይዎ ንዚፈይ ሸቃጣይ ከይመስለኩም፣ ጌጋ ርድኢት ንኸይትሕዙ ማለት እየ። ዚፈይ ሸቃጣይ ዕምባባ ኣይኮነን። ክቡራት ተዓዘብቲ፣ በዚ ኣጋጣሚ እዚ ዚፋ ሸቃጥ ዕምባባ ኣይኮነን። ጌጋ ርድኢት ከይትሕዙ። ሳርፕራይዝ ከ? ሳርፕራይዝ፣ ብውሕዱ ንሰሙን ሰለስተ ግዜ እዩ ሳርፕራይዝ ገብረኒ። ምሸት ምሸት ክድቅስ ከለኹ ኸ ኣነ ከይደቀስኩ ንሱ ይድቅስን እዩ። ኣነ ከይደቀስኩ ንሱ ክድቅስ ማለት ዘበት። ከምዚኣ ከምዚኣ እናሓኸኸ እዩ ዘደቅሰኒ። እንታ ዝወዲ ጀነሬተር ድዩ ሒጡ ዋላ እንታይ እዩ ገዛ ሙሉእ ነቕኒቕና? ዘፈሩ፣ ዘፈሩ ንዓኻ እንዴ? መዓልቲ ሙሉእ ተቖጻጺርካ ኣበይ ክንድቅስ ንሕና? ደቅሰና እስከ። ውይ፣ ዘፈሩ ደቅሰኒ፣ በጃኻ ግደፈኒ። ዘፈሩ። ሓዳር ማለት እንታይ ማለት እዩ? ሓዳር፣ ኣዴታትና ከም ዝብልኦ ሓዳር ሕዳር እዩ። ፊኖ ኣዝማሪኖ ዝነበርካ ወዲ ዓከር ትቕየር። እወ፣ ሎሽንን ኣዝማልቶን ዘይፈሊ ዝነበረ ኣእዳውካ ብሕጽቦ ቆንዲፉ ሕብሪ ዝጠመየ ማዕጾ መስል። ኮታስ ምስ ነብስኻ ምልዓል ብወግዒ ተፋቲሕካ ምስ ምውዛል ምስ ገልጠምጠም ቃል ኪዳን ምእሳር ማለት እዩ። ሕራይ። ብወገን ደቂ ኣንስትዮ እዚ ርድኢት እዚ ካብ ኮነ፣ ብወገን ደቂ ተባዕትዮ ከ እንታይ ትብሉ? እወ፣ ሓዳር ማለትሲ ብሓንሳብ ምሕዳር ማለት እዩ። ንኣብነት፣ እቲ ንፈልጦ ምስ ሰበይትኻ ክትገብር ከለኻሲ፣ ንስድራኻን ንመቕርብካንስ ብወግዒ ምፍላጥ ማለት እዩ። ካልእ ከም ይስምዓና። እኹል። እዝግዮ መሃረና። ኣታ እንታይ ዝበልዎ ነውሪ ዘረባ እዩ እዚ? ንሱ ደኣ ኣብዚ ሓዳርን መርዓን ገዲፍካዮ ዲኻ? ኣታ እንታይ ከብለላ? ሰሚዕካ እንዲኻ? ሓራይ ቀጽል። መምህር፣ ሓዳር ማለት ክልቴኻ ወድን ጓልን፣ ሰብኣይን ሰበይትን ተደጋጊፍካ ትነብሮ ምንባር ማለት እዩ። ኦኬ። ጓል ዋላ ተጸጊዕካ ዋላ ሓንቲ ክትገብር ዘይትኽእል። ወዲ ንምንታይ ይግረዝ? ኣላቅም። ንምንታይ ይግረዝማ ከምኡ ተፈጢሩ ኮይኑ። ወዲ ንምንታይ ይግረዝ? እዚ ገራሚ ዝኾነ ጥያቄ እዩ። ብሃይማኖት ግን ኣይሙርዓይ ድሕረ ጓልስ ኣይተቐርበ። ኣየይ ግደፉ። ኢፌክት እኒኦ ድዩ ኮይኑ? ጸገም እኒኦ ድዩ ኮይኑ? ሕና እሞ ጸገሙ እንታይ ፈሊጥናዮ? ሕና ተገሪዝና ኢና ንዓበና። እቶም ዘይተገረዙ ይፈልጥዎ እምበይ፣ ሕና ጸገሙ ንፈልጦ እዩ። ግን ጸገም ከም ዘለዎ ግን የመላክተካ እዩ። ወዲ ዝግረዘሉ ምኽንያት ሓደ፣ ምስ ዓበየ ኢንፌክሽን ይፈጥር እዩ። ደሓረ ማለት ክሸን ተሎ ምናምን ኢንፌክሽን ይፈጥር እዩ። ካልኣይ ለለ ብባህልና ስለ ዝፍቀድ። ክተርፍ ስለ ዝፍቀድ እዩ። ክተርፍ ይኽእል እዩ። ከመይ ኢሉ ክኽእል ክብለካስ ብሕክምና ሓደ ኣይከኣል እዩ ብስሩ። ነታ ኢንፌክሽን ድያ ካልእ? ነዛ ኢንፌክሽን ብሓማም እዩ እኮ ይመጽእ ኣሎ። Thank you. Thank you. ማለት ብሃይማኖት በቃ ወዲ ክግረዝ ከም ዘለዎ ስለ ዝገልጽ ይመስለኒ። ወዲ ማለት ናቹራሊ ክግረዝ እኒአዎ መስለኒ። ተረዲኡኒ። ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንድዩ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10 ሻብ እንድዩ ምሳይ ስራሕ ጀምር ዝብለካ ነይሩ። ጉዕላ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ፣ ከይፈተኹ እንደ ጥረስ ዶ ምሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጉዕላይ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ደፍና በጃኺ ነዚ ቆልዓ ፋዱስ ባዕልኺ ምጽእያ ንኺድ። ደሓን ናቱስ ባዕለይ ከምጽእ። ጽቡቕ ምጅማር መን ይግበረልካ። ኤዳ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጊኻያ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸውዓትኒ? ሰሚዐዮ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያላ ሃብዮ ስራሕ ይጀምር። ሕራይ ዓምና። ንዓ። ኣታ ኣዱ፣ እዘን ክሬማን ሻምፖን ዝተሰማሚዕና ምሽ? ብጣዕሚ ፈትየየን። ደሓር ከኣስ ኣብ ዓድና ተሰሪሕልና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። ኣይ ግርመይ ንስኻ። ለሚድካ፣ ለሚድካ። ኬፍ ፍታው ነብሲ እያ። እታ ፓስተነስ። እንታይ? ዋ፣ እንታይ ደኣ ንስኻ ደኣ ሕሉፍ ኢኻ እምበሪ። ሕጂ ደኣ ዘየለኻ። የለኻን እኮ። መቐጸልታ ናይታ ክትደርፊ እያ ዝጸንሓ ክደርፊ ደ። ዋይ፣ ክሰምዓኒ ጸኒሕካ ዲኻ ክደርፍ ከለኹ? እንታይ ፈሊጥናልኪ? ኣላሚዱ ዶ ገለ ዶ ክትብሊ ዶ ይጸናሕኪ? ዋይ፣ ምስማዕ እዚ ትሰምዕ ኢኻ። ካብዘን ኩለን ህዋሳትካ ሓንቲ ንዓ ሒዝካ ተሪፍካ ዶ ብግቡእ ምጥቃም ክስእን ኢልካ? ካልእ ከማኣ እንደ ኢለ። ሽግር ገዛኻ ከይትርኢ ዓይንኻ ተደፊኑ፣ ከይትሰርሕ የእዳውካ ቀርዩ። ኢለካ እኳ እየ፣ ፓስተንስ ኢኻ። ዘየለ ክፍሊ ኣካላትካ በዝሕ። ንዓይ ክትሽይፎ ከለኺ ደኣ ፈልሓኪ እንድዩ። ግርሜሶ ስሩዕ ሰብካ ኣይኮንካን። እሂ፣ ብጀካ ምውላድ ንስኻ ትመልኮ ሞያ ኣሎ? ያ ዘይትኽሊና። ዋ፣ ክኽልየካ ኢለ ደ ጀሚረየ። ኦ። ዋ፣ ወዲ ዓሚ ክዳ ደሓን ድዩ? እሂ፣ ተደጀ እንተ ደኣ ኮንካ። ኣብ መንገዲ ደሞ ጸጉሪ ዲዖ ዶ 100 ናቕፋ መጢልኒ። ዋ፣ ወይ ዝልሕጹጽ። ገዲፈዮ ዶ ደኣ ይብል ኣይነበረን። እዚኣ ናይ መወዳእታ እየ ዝሰርቃ ዘለኹ ኢልኒ። ደጀን፣ 100 ናቕፋ እሞ እንታይ ኣለዎ ንዓኹም? 100 ናቕፋ እኮ ካብ ውቅያኖስ ንጣብ ማይ ከም ተሰርቐኩም። ኣይ፣ ግርሜሶ ኸኣ ወደይ። ዋላ ግርሜሶ ብቐዳማይ 50 ወሲዱለይ። ዋይ፣ እሞ ናባኻ እዮም ዝወፍሩ ዘለዉ በለኒ። ኣንታ፣ ኣረጊት ሰብኣይሲ ካብ ወዲ ወድኻ ክትምንዝዕ? ኣንታ ዓንኪላሎ? ባ፣ ያሰክት እያ። ብኸመይ ደኣ እዚ ወዲ ወደይ ዝኾነ? ኢሂ፣ ዓካት ኣይወልዶን ድዩ? ብነብሱ ፍርዙን ኮይኑ እምበሪ ደጀን እኮ ህጻን እዩ። ፍተወይ፣ እዛ 100 ክቐብጻ ዶ ወላስ ክትምለስ ተስፋ ኣለዋ? ደጀን፣ እንኳይ ዶ ዝብኢ ዝወሰዶ? በጊዕ ዝበልዓቶ እኳ ትቐብጾ። ድሕሪ ሕጂ ክትወጽእ ከለኻ ኣብዛ ጁባኻ ሓንቲ ናቕፋ ሒዝካ ውጻእ። ክላእ፣ ሓባ ናቕፋ ደኣ እሞ በያ ክተብጽሓና። ዓምና ዋርድያ ደልየ ይብል ነይሩ እሞ ክዛረበልካ ዶ? ኢድካን እግርኻን ትእክብ ተኾንካስ ምነገርኩልካ። ያ ኣነስ ዋርድያ ከሽተቕል። ቧዕ! ተሓጺብካ ናብ ጭቃ። ዋይ! ኣበይ ዶ ተሓጺብካ ኢኻ? ድያ ኣብ ጭቃ ኢኻ ዘለኻ? እምበር ዋርድያ ምስዚ ስራሕ ዘይብልካ ግርም ምኸኣልካዮ ኔርካ። ምዃኑ ትረፈና። ምስቶም ሰረቕቲ ተሓባቢሩ ቤት መግቢ ዝነበረ ሸሓነ ከትርፋ እዩ። ዋይ! ስጋ ሃበ። እዋ። ዮናስ ክገርመካ ዝኽእል እቲ ሃብታማት ዝበልዕዎ ሲ ምናልባት ከምዚ ፍልስፍና ዝኣምን ሰብ እንድሕር ኮይኑ፣ ምናልባት ፍልስፍና ትኣምን እንድሕር ኮይንካ ሕጂ መዓር ምሽ ትገዝእ፣ እቲ መዓር ዓይንኻ ኣሚትካ ገለ ናይ ክልተ ወርሒ ኣኪብካ መዓርን ጠስምን ትገዝእ። ምሽ ትልሕሶ፣ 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 ትልሕሶ። መዓርሲ ደስ ኣይብለካን። ናብ ዕረ ቅየር። ኣሃ። ሕጂ ኣስተውዕል። It means እንታይ ማለት እየ? ወላ 35 ኪሎ መዓር ገዚእኻ ኣብ ገዛ ሓጎስ ኣይግዛእን እዩ። ንሓጎስ ዘምጾስ ኣተሓሳስባን ከባቢኻን ምምሳል እዩ። ዘላስት እታ ናይ መጨረስታ ተሐጉስ ንወዲ ሰብ እንታይ ምስለካ? ሃብታም ምሸት ኣይድቅስን እዩ። ንምንታይ ምስለካ ዘይድቅስ? እንተ ደቂሱ ኣይህብትምን እዩ። እንታይ መብዛሕትኡ ግዜ እንታይ ገብር ሓድር? ክቡኑ ድዮም? የዋፍሮን ድዩ? ክቡኑ ድዮም? ክኸልኡኒ ድዮም? ዶላር ክወድቕ ድዩ? ድቃስ ዶላር ኣይረክብን። ወን ድሕር ደቂሱ ጣማ መን ዲና ሕጂ ንሕና? እቲ ዝፈጠረና እቲ ዘይንፈልጦ ንሕና እዩ ድላዩ ዝነብር። ምናልባት ንፈጣርስ ኮፍ ኢልና ቡን ሰቲና እሞ እቲ ዘይርኹብ በጥ ኢሉ ዝሓድር ንሱ ይምረጽ። ንሱ ደኣ ቀትሪ ከዓ ሓርቕ። ይጉይ ዘይኮነስ ይሓርቕ። በከር ማኪና ገይሮምዎ። ወ ማኪና ምስ ከዱ ከሎ ይሓርቕ። እታ ማኪና ኣሕ ዘይገዝኣ ብል ይሕርቃን እዩ ግን። የማርር። የማርርዎ። ንሱ ብእግሩ ይኸይድ ንጎዳይፍ ክምሳሕ። እዚ ከዓ ዳ ኣድቫንቴጅ ርአ። እሞ ከመይ ደኣ ይኹን ደኣ እቲ ምሸት ድቃስ ክልኦ። በርካ እቲ ፈጣሪ ሓያል ከም ምዃኑ እንዳሃለወካ። እሞ ደቂስካ ክትሓድር እንታይ ክትገብር ኣለካ ደኣ? ደቂስካ ክትሓድር እንድሕር ኮይንካ ዶ ኣመዛዚንካ ክትከይድ ክትክእል ኣለካ። እወ፣ ኩሉ ክትቅበሎ ኣለካ። ስእነትን ርኽበትን ሓደ እዩ። ንዓይ ፓወር ዝሃበንስ ካልእ ፓወር ኣሎ እንድሕር ኢልካ ሓላፍነትካ ተውርድ ኣለኻ። ኣነ በልጽ እየ እንተ ኢልካ እኮ ኣይትድቅስን ኢኻ። ጽባሕ ክትበልጽ፣ ድሕሪ ጽባሕ ክትበልጽ፣ ድሕሪ ጽባሕ። ነዛ ዓለም እዚኣ PhD ሒዙ ትምህርቲ ወዲኡ ዝመጸ የለን። ኩላትና ተምሃሮ ኢና። እንታይ እቲ ሽግሩ? ቤት ትምህርቲ ምሂሮም እዮም ዝፍትኑኻ። ዓለም ግን ፈቲና ትምህረካ። ስለዚ ክትፍትነካ እንተኾይና እንታይ እዩ? ኣይተምሃርካዮን። በቲ ጌጋኻ ኢኻ፣ በቲ ጌግኡ። ንስኻ ምሽ ትጋገ ኢኻ። ካልእ ሰብ እውን ክጋገ ከም ዝኽእል ፍለጥ። ሓደራኹም ኣሕዋተየ፣ ሓንቲ ክፍሊ ትርጉም ትበሃል ኣላ ኣብ ሓንጎልና። እቲ ኩነታት ኣይኮነን ዘቐይመካ፣ ንስኻ ትጽቢታትካ፣ ንስኻ ነቲ ኩነታት ከመይ ትርእዮ ወሳኒ ተራ ኣለዎ። እሞ ሓደራኹም፣ ሓደራኹም ሓደ ሰብሲ ተባኢስና፣ ተባኢስና ዕረቑኒ ኢሉ ኢሉ ክዓርቅዎ ምጽእ ተበሉ ሰብ ደየለ። ምስ መን ኢሎሞ? ኣንታ ምሳይ፣ ኣንታ ከተዕለብጥ ትሓድር፣ ኣብዛ ሰዓት እዚኣ ዓሕ ትብል ዘለኻ፣ ብሰንኪ ጣውላ፣ ብሰንኪ ዕንጨቲ፣ ብሰንኪ መኪና፣ ብሰንኪ ቢሮ ወረቐት ኣይኮንካን። ብዛዕባ ሰባት ኢኻ። ብዛዕባ ሰባት ተኾይኖምከ ትጽቢታትካ እዩ። እሞ ክደግማየ፣ ሕድገት ትጅመር ሕጂ። ከመይ ምውሳን እዩ። ከመይ ትጽቢታትካ ምቕናስ እዩ። ከመይ ሸለል ምባል እዩ። ኣቲ ኮፍ በል እስከ፣ ነብስኺ ኣብ ዘየለ ቦታ ኣቲኺ ከይትሃውትቲ። ኮፍ በሊ። ኣቶ ሓተላ፣ I mean፣ ሓኾተ፣ ብዙሕ ሃለውለው ኣይትበል ሕጂ። ንነዊሕ እዋን ስሕወት ከም ዘለካ መሲልካ ዝሩብን ዘይዝሩብን ክትዛረብ ጸኒሕካ ኢኻ፣ እ? በሊሕ መሲልካ እውን ብዙሕ ዘረባ ኣምጺኻ ኢኻ። ሕጂ ግን እዚ ጉዳይ እዚ ኣብቂዑ እዩ። ኣብ ምሉእ ከበባ ኢኻ ኣቲኻ ዘለኻ። ካብዚ ገዛ ክትወጽእ እንተኾንካ ሓቂ ምስ እትዛረብ ጥራይ ክኸውን። ዋው! ተኻኢልለይ ተባሂለይ። ኢንስፔክተር መዝሙር። ይላገጽ ኣለኹ። ክትህድደኒ ገለ ከይትፍትን። ምናልባት ሰበይትኻ ብላፋ ወይ ብመጉድእ እውን ትስሕተካ ትኸውን። ኣነ ግን ከምኡ ይገብርኒ። ብኻራተ እየ ከውድቐካ። ኪዲ በሊ። ኮፍ በሊ። ስቱፒድ። ካብ ቀደሙ ደቃቕ ኢኺ፣ 10 ደቃቕ ከስርሓኪ። ሕጂ ብዘረባ ተሃድሞኒ ኣይኮነን። ብታህዲድ ወይ ብምፍርራሕ ዘይኮነስ ብሓቅነትካ ጥራይ ኢኻ ካብዚ ጉዳይ ክትወጽእ ትኽእል። ፈጺምኪ ኣይከኣልክዮን እንድኺ። ሕራይ መርምር እስከ፣ ደስ ክብለኪ መርምርኒ። ሕጂ ካባይ እንታይ ኢኺ ደሊኺ ዘለኺ? ሕራይ ጽቡቕ። ቀዳማይ ነገር፣ እቲ ኩሉ ኣብ ዝተራኸብናሉን ኣብ ዘይተራኸብናሉን ዝጸረፍካንን ክትጸርፈኒ ዝሓሰብካን በዚ ኣጋጣሚ ይቕረ ክትብለኒ ኣለካ። ይቕሬታ? ኣነ ደኣ ንዓኺ ዝኸውን እኹል ጸርፊ ክደልየልኪ ከይደቀስኩ እናሓደርኩስ ይቕሬታ ከኣ ክብለኪ? ዝሕተት ተዘይብልኪ ገዲፈኪ ከይደ። ፌንጤ ጋር ዋሒድ። ኣታ ክበር። እስኻትክን ከለኽን ኣብዚ ዓለም እዚ ደቂ ተባዕትዮ ክኸብሩ ማለት ዘበት። ዶ? እቲ ጊንጥነት ደኣ ናተይ ኢልካ ሒዝካዮ እንዲኻ። ብዝኾነ፣ ኣብ ህይወት ናይ ሰባት እንዳኣተኻ ትፈጥሮ ዘለኻ ሓናኻሪ ተራ ደው እንተበልካዮ ተመራጺ ይኸውን። ኣቲ ዝሓተታኺ እንዶ ግደፊ። ፎካስ ኢኺ፣ ናይ ፎኾስኮስ ክተዛረቢ። መን? ኣብ ህይወተይ ብዙሕ ደቃይቕ ሰሪቕክኒ ኣለኺ። እዚ ናይ ሃለወሳ ሸገኪ ምስ ነፈሰልኪ ርኸብኒ ሕራይ። መተት። ኖ፣ ኖ፣ ኖ። እቲ ናይ መጀመርያ ጉዳይ ይጽናሓልና እሞ ናብ ጉዳይና ክንኣቱ። ቀጽሊ። ኣብ ባእስን ምፍላይን ሮዝን ኣሚናዳብን ኢድ ከም ዘለካ እዩ ዝዝረብ። ወረ እቲ ቀንዲ ሃንዳሲ ንስኻ ምዃንካ እዩ ዝዕለል ዘሎ። ነዚ ክሲ ከመይ ትርእዮ? ሓቂ ወይ ሓሶት? እምነት ክሕደት እዩ ዝበሃል። ሕራይ ድሌትካ በሎ ደሓን። ቅቡል ክሲ እዩ። ቅቡል ከ ኣይኮነን። ምኽንያቱ ኣነ ናይ ፕሪንስፕል ሰብ እየ። ንወዲ ሰብ ካብዚ ሓዳር ዝበሃል መቑሕ ከናግፍ ዝተወፈኹ ውፉይ ተቓላሳይ እምበር፣ በለካ ኣለኽዓካ በሃሊ ኣይኮንኩን። እዚ መሰረት ዘይብሉ ሓዳር ተፈረሰ እውን ንዓይ ቅንጣት ጣዕሳ የብለይን። ኦ፣ ጽቡቕ። ኣሚንካሉ ኣለኻ ማለት እዩ። መን እዩ ናብዚ ጉዳይ ልኢኽካ? እንታይ ረብሓ ስለ ዘለካ ኢኻ ከምኡ ጌርካ? ናይ ኖቤል ኢድ ኣብዚ ጉዳይ እንታይ ይመስል? ብዙሕ ሕቶ ዝሓተትኪ ዝመስለኪ። ሓፈሻዊ ጠቕሊልካ ክረአ ከሎ ግን ሕቶ እውን ኣይኮነን። እዚ ኖቤል ዝበሃል ሰብ ኣኾብሊልዋ ዝበሃል ዘሎ ከመይ ትርእዮ እስኺ? ብናይ ኣሚናዳብ ገንዘብ ከ ፊዕ ፊዕ ክብሉ ይሓስቡ ኣለዉ ዝበሃል ከ እንታይ ይመስለኪ? ደሓን ናቱ ጽንሓልካ፣ ዝሓተካ ዘለኹ ጥራይ መልስ። ኦሆሆ። ኣብቲ ክፍሊ ዘሎ ሓርማዝ ይብሉ ጸዓዱ። ብመሰረቱ ጠንቂ ኖቤል እዩ። ብዛዕባ ኖቤል ንዛረብ። እንታይ ኮይና ሮዝ ምስዚ ጸረ ሕብረተሰብ ትውስልት ነይራ? እንታይ ማለት እዩ ምውስላት ከ? ምስራቕ፣ ቺት ምግባር፣ ምስኡ እንታይ ኮይና ትወጽእ ነይራ? መን እዩ ከምኡ ኢሉ? ጭቡጥ ነገር እዩ። እምነት ዋላ ክሕደት። እንድዒ፣ ክምርምረካ ኢለ ናብ ዝጸዊዕካስ፣ እስኻ ተገምጢልካ ንዓይ? ደሓር ግደፎ እሞ ኩሉ፣ እቲ ብዛዕባ ኣሚናዳብ ዝበልካዮ ዘረባኸ? እንታይ ኢለ ተዛሪበ? ብዛዕባ እቲ ውላድ ሓዳር ኣለዎ ገለ ዝበልካዮ። ኣነ ገዲፈዮ ግን ፋራ ኮይኑ። ስማዕ እንዶ ዘርኦ። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕልድ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኮይነ፣ ኤክስ እዩ እንዲ ኮይነ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ? ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትምጃ። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን እዩ ስኻ። ጉንዲ ዶ ኮይነኪ? ጉንዲ ኮይንካ፣ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ዲኣ ክቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትጽረፍ እዮም፣ ዒራ ድየ ኣለዉ ብዚ? ደሓን ዘርኦም ከኣ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ እሞ ክበሃል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ፣ እሳ ድያ? እሳ ይመስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ማንታይ ማለት እዩ? ማንታይ? እወ። ወደ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እሞ ኣነ ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተጽዕቐለይ ኣለኺ እዛ ፋራ። እወ። እወ፣ ንሲ እንታይ ድዩ መስለካ ዘርኦመይ? ባዕልኻ እወ። ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደር ኢልካ ተፋንወኒ። ኢልኩም ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘለዓ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም እዩ። ራይ፣ ከምዚኣ ገይረ፣ ሕራይ፣ ከይድካ ሕጂ ፋሪቅ፣ ትበዳን ማርያም ምድሪ። ፋዱስ ምድሪ ቡን ደኣ እንታይ ኣምጽኦ? ፋዱስ ምድሪ ቡን እንታይ ኣምጽኦ? ዋይ፣ መስፍን ተጸሊእዎ ርእሰይ ቡን ግበርለይ ኢልኒሲ ቡን ገይረሉ። ኣብ ጽቡቕ ኢኺ መጺኺ፣ ብኣወል ኢና ደለና ሳምሪ መዓረይ፣ ቡን ክትሰትዪ ምሳና። ኣቤት ቡን፣ ኣቤት ቡን ክትጥዕምዎ፣ እዛ ቡንኩሲ ክትጥዕም መዓት እያ። ቡንኪ እወ። ክትጥዕም ጉዳም እያ፣ ክትጥዕም ጉዳም። ዋይ፣ እዚ መስፍንሲ እንታይ ናይ ኣቦ ኣለዎ ቡን ደኣ? ብነብስኻ ደኣ ጥዑም ምዝራብ ኣይምነወካን እዩ እምበር፣ መዓር ኣፉ፣ መዓር ወለላ። መዓር ወለላ? ንመስፍን ዶ? ኣይ፣ ብነብስኻ ወሓለ ኢኺ፣ ወሓለ። ዋይ፣ እዚ መስፍንሲ። ኣንቲ ብለክ እንደ ዘለኹ፣ ሕሩመ እየ ዝብለክሲ። እወ። ከምዚ ዓይነት ውሕልነት ተራእየ ኣይፈልጥን። እዋይ፣ ንስኻሲ፣ እዋ። ወይለይ። እንዳ ሕጽኖት እንደ ክበጽሕ መጺኣ ኣነ። ቆልዑ ተሓጻጺቦም ድዮም ምሳሕ ዶ ክንቅርብ? ምሳሕ ክንቅርብ። ፋዱስ ኮይኑ ከይተረድኣና። ምሳሕ ክንቅርብ። I think Alexander the Great ይመስለኒ። እታ ጽሕፍቲ ነዊሕ ስለ ዝገበርኩ ደንበብኩ ኣይዝክራን እየ። ዘንበብኩማ ተለኹም ኣርሙኒ። ሕጂ እንታይ ይገብር እዚ ንጉስ? ርሑቕ ቦታ ይኸይድ እሞ ይበኣሶም የሕምቖም። ብጸጋም ይኸይድ ይበኣሶም የሕምቖም። ሽዑ ድበኣሶ ምስ ሰኣነ ዓቕሉ ጸቢቡ። እንተኾይኑ እዩ እዛ ዓለም ድበኣሰን ዘየለ፣ ካባይ ዝሕይል ዘየለ ኢሉ ተበሳጭዩ ጭንቀት ገይሩ ኣደዳ ሕማም ኮይኑ ከም ሰብ መጠን ዕድመ ረኪብዎ ኸኣ ይሞተልኩም። ምስ ሞተ ምስ ቀበርዎ ኣብቲ መቓብር እንታይ ኢሎም ጽሒፎምሉ እቶም ናቱ ወተሃደራት? ዓለም ምልእቲ ዝጸበበቶስ መቓብሩ ኣኸለቶ ኢሎም ጽሒፎምሉ። It is what it is። ክንዲ እንታይ ሓይሊ ኣለካ፣ ክንዲ እንታይ ግጅፊ ኣለካ፣ ክንዲ እንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከኣ ላዕሊ ነርካ ታሕቲ ክትመጽእ ኢኻ። ምኽንያቱ ነቲ ሓያል ሓያል ኣለዎ፣ ነቲ ሕማቕ ከኣ ዝሓመቐ ኣለዎ እዩ ነገሩ። ስለዚ ሓይልኻ ናብ ጥቕሚ እንተውዓልካዮ፣ ናብ ሓድሕድ ምክብባር ተውዓልካዮ፣ ንሰብ ብማዕረ ሚዛን ክነብር ፍቓድ እንተሃብካዮ እምበር፣ ሓይሊ ኣለኒ ኢልካስ ድኹም ምዕማጽ I don't know። ሓዳር ደሊኻ ሰበይቲ ሕዝ። መናብርትኻ ኣብ ሰበይትኻ ሰብኣይካን እንድሕር ደኣ ክርክር ሃልዩ፣ ብጸሎት ፍትሓዮ። ናይ ጸሎት ቦታ ግበር። ኣብኡ ኮፍ ኢልካ ተረዳዳእ። ይሂን ምሂን ክትረዳዳእ ተዘይክኢልካ ድማ ለባም ጸውዕ እዩ። መጽሓፍ ቅዱስ ለባም ጸውዕ እዩ። ተዘይኮይኑ ግን ብሕልናኻ ጥራሕ ተገዚእካ እንድሕር ትኸይድ ሃሊኻ፣ ንስኻ እንድሕር ተመሪዕኻ ፍርቂ እያ ነብስኻ። እቲ ባዕልኻ ትውስኖ ውሳኔ ክኸውን ኣይግባእን። እቲ ብናትካ ትኸዶ ርድኢት ክኸውን ኣይግባእን። ፍርቂ ኣካል ኣለካ። ንሳ እውን ከምኡ። ስለዚ ክልቴኹም ኢኹም ሓደ ሰብ ትኾኑ። ብምንታይ? በተሓሳስባ። ብምንታይ? በረዳድኣ። ብምንታይ? ብኹሉ ኮፍ ኢልካ ይህን ይህን ምባል። ስለዚ መጽሓፍ ቅዱስ ኢሉ ሰብኣይን ሰበይትን ነሽግሮም ኮፍ ኢሎም ይፍትሑ። ምፍታሕ ተኣቢዎም ድማ ናብ መምህር ናብ ኣባት ነብሶም ቀሪቦም እቲ ሽግር የምጽኡ። እዚ ኣብ ምስሊ ትርእይዎ ዘለኹም መንእሰይ፣ ካብ ዕለታት ሓደ መዓልቲ ካብ ገዛ ናብ ስራሕ እንዳኸደ ከሎ፣ ኣብ መገዲ መኪና ዝሓዙ ሰለስተ ወዳት ይረኽብዎ እሞ፣ ብሓይሊ ወይ ብጉልበት ናብቲ መኪና ድማ የእትውዎ። ብሓጺሩ ጨውዮም ናብ ገዝኦም ወሲዶሞ። ብድሕሪኡ ኣብ ገዛ ምስ ኣተወ፣ ሻወር ንኽገብር እዮም ነጊሮሞ። ንሱ ኸኣ ንምንታይ ኢሉ ምስ ሓተተ፣ ብምፍርራሕ ወይ ብግዴታ ሻወር ክገብር ከም ዘለዎ ገይሮም። ንሱ ሻወር ክሳብ ዝገብር ድማ ንሶም መስተ ይሰትዩ ነይሮም። ብድሕሪኡ ሻወር ገይሩ ምስ ወደአ፣ ኣእዳዉ ንድሕሪት ኣሲሮም፣ ሰለስቲኦም ክትዛረበሉ ከማን የሰክፈካ እዩ። ማለት እዚ ነገር እዚስ ኣይኮነን ብኣካል ወይ ብግብሪ ከጋጥም፣ ብፊልምታት መልክዕ እንተተሰሪሑ ከማን ኢኻ ክትቅበሎ ዘይትኽእል። ብዝኾነ ግን እቲ ምዕማጽ ዝበሃል ነገር ካብ ንደቂ ኣንስትዮ ሓሊፉ ዕጫናተን ኣብዚ ወዲ እዩ ወዲቑ። ብሕጽር ዝበለ ሰለስቲኦም ኮይኖም ዓሚጾሞ። እዚ ጥራሕ ከይኣክል ብድሕሪኡ ተለካፊ ናይቲ ሕማም እዩ ኮይኑ። ንኣስታት 6 ወርሒ ዝኸውን ብስቓይን ብሕማምን ከም ዘሕለፎ ይዛረብ። ብድሕሪኡ ግን ዋላ እውን ናብ ስድርኡ ንኽሕወስ እዩ ኣሰኪፍዎ። ደሓር ነብሰይ ክኢለ ክነብር ኣለኒ ብምባል ሊስትሮ እንዳሰርሐ እዩ ክናበር ወሲኑ። ቅድሚኡ ግን ካብ ገዛ ወጺኡ ኣብ ጎደና ተደርብዩ ከም ዝነበረ እውን ይዛረብ እዩ። እዚ ኣብ መኪና እቲ ዝሓቶ ዘሎ ሰብ ገጹ ዘይረአ ኮይኑ፣ ኣብ ዝኾነ ቦታታት እንዳኸደ ዝተጸገሙ ሰባት ጸገሞም ሓቲቱ ዝረድእ ወይ ዝሕግዝ ሰብ እዩ። በዚ ኣጋጣሚ ድማ እዩ ነዚ ሰብ እዚ ረኺብዎ። ብዕለት 16 ወርሒ 6 2025 ካብ ዙሪክ ስዊዘርላንድ ዝወፀ ሪፖርትታት ነዚ ይመስል ነይሩ ማለት እዩ። ንሱ ድማ ወዲ 18 ዓመት ኤርትራዊ ኣብ ዝነብረሉ ዝነበረ ኣፓርታማ ህይወቱ ሓሊፉ ከም ዝተረኽበ ክግለጽ እንከሎ፣ ነዚ ጉዳይ እዚ ውዒልዎ ክኸውን እዩ ዝተባህለ ጥርጡር ድማ ወዲ 27 ዓመት ኤርትራዊ ምዃኑ፣ ንሱ ጥራይ ዘይኮነ እውን ኣብ ስዊዘርላንድ ኢሌጋል ምዃኑ እውን ዝገልጽ ጽሑፋት ወጺኡ ኣሎ። ናይ ዙሪክ ካንቶናል ፖሊስ ከም ዘውጽኦ መሰረት እንተ ደኣ ኮይኑ፣ ብቀዳም ምሸት ኣብ ሓደ ኣፓርታማ ወዲ 18 ዓመት ኤርትራዊ ተቐቲሉ ከም ዝተረኽበን፣ እዚ ድማ እዛ ምሸት እዚኣ ሰዓት 10 ናይ ምሸት ይኸውን፣ ነበርቲ ናይቲ ከባቢ ዝነበሩ ሰባት ናብ ፖሊስ ዲፓርትመንት ደዊሎም ድሕሪ ምሕባሮም ኣብቲ ቦታ ፖሊስ ከምኡ ድማ ኢመርጀንሲ ዶክተርስ ምስ ሜዲካል ቲም ኣብቲ ቦታ ኣብ ዝበጽሑሉ ግዜ ድማ እዚ ሞት እዚ ኣጋጢሙ ጸኒሑ ማለት እዩ። ካብታ ዕለት እቲ ጀሚሩ ድማ ክሳብ እዚ ሕጂ ሰዓት ዝኾነ ይኹን ኣፕደይት ነዚ ጉዳይ እዚ ኣተሓሒዙ ዝወጸ የለን ማለት እዩ።